ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ቱር ዲ ፍራንስ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ንዝሓለፉ ሰለስተ ሳምንታት ንኣፍቀርቲ ስፖርት ብሓፈሻ፣ ንኣፍቀርቲ ቅድድም ብሽክለታ ድማ ብፍላይ ኣብ ሓደ ህርመት ቃኒ ክካየድ ዝቐነየ ቱር ዲ ፍራንስ መበል 23 ሓምለ መበል 21 መድረኹ መጋረጅኡ ዓጽዩ። ኣብዛ መዛዘሚት መድረኽ ድማ ተቐዳደምቲ ኣብ ዙርያ ከተማ ፓሪስ እትካየድ 115.1 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብ ዝሓለፉ 20 መድረኻት 26 ዝኣኽሉ ተቐዳደምቲ ነዚ ናይ ሰለስተ ሳምንታት ውድድር ክዛዝሙ ኣይከኣሉን። ኣባል ያምቦ ቪዝማ ዮናስ ቪንጌጋርድ ናይ ግዜ ብጫ ማልያ፣ ኣባል ኣልፔሲን ያስፐር ፊሊፕሰን ንቀጠልያ ናይ ነጥቢ ማልያ፣ ኣባል ሊድል ትሬክ ጁልዮ ቺኮነ ንቀያሕ ነጠብጣብ ናይ ዓቐብ ማልያ፣ ኣባል ሕቡራት ኢማራት ዓረብ ታዴ ፖጋቻ ድማ ንጻዕዳ ማልያ ብሉጽ መንእሰይ ምዕዋቶም ኣረጋጊጾም እዮም ናብ ከተማ ፓሪስ ኣትዮም። ድሕሪ 2000 ካብ ዝተኻየዱ ውድድራት ቱር ዲ ፍራንስ ኣብ ናይ ብጫ ናይ ግዜ ውድድር፣ ኣብዚ ውድድር ዮናስ ቪንጌጋርድ ንፖጋቻ በሊጽዎ ዘሎ ናይ 7 ደቂቕን 29 ካልኢትን ካልኣይ እቲ ዝገፍሐ ጋግ ኮይኑ ኣሎ። ኣብዞም ዝሓለፉ 23 ዓመታት ኣብ ናይ ግዜ ውድድር እቲ ዝገፍሐ ናይ ግዜ ፍልልይ ኣብ 2014 ኣብ ዝተኻየደ ቱር ዲ ፍራንስ ዝተመዝገበ ኮይኑ፣ ኢጣልያዊ ቪቸንዞ ኒባሊ ንፈረንሳዊ ፓራውድ ብናይ 7 ደቂቕን 37 ካልኢትን በሊጹ ዕዉት ብጫ ማልያ ኮይኑ ምንባሩ ሰነዳት ናይዚ ውድድር የረድኡ። ኣብዚ ቱር ዲ ፍራንስ ተጸሚዶም ካብ ዝቐነዩ ተቐዳደምቲ ኣብዚ ሓድሽ ዓመተ ስፖርት እቲ ዝበዝሕ ናይ መድረኽ ዓወታት ዝተጎናጸፈ ስሎቬናዊ ታደይ ፖጋቻ እዩ። ፖጋቻ ኣብ መበል 20 መድረኽ ንዝተዓወተ ሓዊስካ ኣብዚ ዓመተ ስፖርት 16 ናይ መድረኽ ዓወታት እዩ ተጎናጺፉ። ፖጋቻ ኣብ ናይ ብሽክለታ ዘመኑ ኣብ 14 ናይ ግራንድ ቱር መድረኻት ዝተዓወተ እንኮ ኣብዚ ውድድር ተጸሚዶም ካብ ዘለዉ ተቐዳደምቲ እውን እዩ። ነዛ መድረኽ ቤልጂማዊ ኣባል ጋንታ ኣልፔሲን ያስፐር ፊሊፕሰን ክዕወተላ እዩ ልዑል ግምት ረኺቡ። ንፊሊፕሰን ተኸቲሎም ድማ ከም ማድስ ፔደርሰን፣ ዲላን ግሪኖቬገን፣ ብሪያን ኮካር፣ ጆርዲ ሚዩስ፣ ቢንያም ግርማይ፣ ኣሌክሳንደር ክሪስቶፍ፣ ክሪስቶፈር ላፖርተ፣ ሳሙኤል ስፎርድን ቤልሴስን ገለ ካብቶም ነዛ ናይ መዛዘሚት መድረኽ ክዕወቱላ ይኽእሉ እዮም ብምባል ብሕጹይነት ቀሪቦም ካብ ዝነበሩ ተቐዳደምቲ ነይሮም። ተቐዳደምቲ ን3 ኪሎ ሜተር ብሓባር ብኒውትራል እዮም ተጓዒዞም። ንኣርባዕተ ማልያታት ዝተዓወቱ ተቐዳደምቲ ኣብ ቅድሚት ወጃዕ እናበሉ ክዝውሩ ይረኣዩ። ኣብ ዝሓለፉ 20 መድረኻት ዝሓለፍዎ መድረኻት ዘዋግዑ ዘለዉ ይመስሉ። ቱር ዲ ፍራንስ 23 ሓምለ ኣብ ዝተኻየደሉ ኣጋጣሚ፣ ሆላንዳዊ ዲላን ግሪኖቬገን፣ ስጳኛዊ ኢዮን ኢዛጊረን ፖላንዳዊ ራፋኤል ማይካን ናይ መድረኽ ዓወት ተጎናጺፎም ዝነበሩ ተቐዳደምቲ እዮም። ኣብ ዝሓለፉ 20 መድረኻት 16 ዝተፈላለዩ ተቐዳደምቲ ናይ መድረኽ ዓወት ኣመዝጊቦም። ቤልጂማዊ ያስፐር ፊሊፕሰን ኣብ ኣርባዕተ መድረኻት ብምዕዋት ሱፐር ሃትሪክ ክሰርሕ እንከሎ፣ ስሎቬንያዊ ታዴ ፖጋቻ ድማ ኣብ ክልተ መድረኻት ተዓዊቱ። ቤልጂማዊት ጋንታ ኣልፔሲን ኣብ ኣርባዕተ መድረኻት ናይዚ ውድድር ናይ መድረኽ ዓወት ዝተጎናጸፈት ጋንታ እያ። ቤልጂማዊ ኤዲ መርክስ ንብጫ ናይ ግዜ ማልያ ን111 መዓልታት ብምምላሱ ክብረ ወሰን ሒዙ ዝርከብ ተቐዳዳማይ እዩ። ኣሜሪካዊ ላንስ ኣርምስትሮንግ ብ84 ካልኣይ፣ ፈረንሳዊ በርናርድ ሂኖልት ድማ ብ79 ምምላስ ብጫ ማልያ ኣብ ሳልሳይ ተርታ ተሰሪዑ ንረኽቦ ተቐዳዳማይ እዩ። ክሳብ 70 ኪሎ ሜተር ዓባይ ጉጅለ ዝኾነ ናይ ምምላቕ ፈተነ ከየካየደት እያ ሓንቲ ነጥቢ ናብ ዝነበረታ ናይ ዓቐብ ቅጽበታዊ ውድድር በጺሓ። ኣንበሳ ዓቐብ ጁልዮ ቺኮነ ኣብዚ ቅጽበታዊ ውድድር ናይ ዓቐብ ቀዳማይ ብምእታው ነታ እንኮ ነጥቢ ናብ ሕሳቡ ኣታዊ ገይሩ። ኣብ 66 ኪሎ ሜተር ዓባይ ጉጅለ ብጋንታ ያምቦ ቪዝማ ክትቅለስ ጀሚራ። ኣብ 65 ኪሎ ሜተር ዓባይ ጉጅለ ኣብ ከተማ ፓሪስ በጺሓ። ኣብ 55 ኪሎ ሜተር ፈረንሳዊ ጁልያን ኣላፊሊፕ ካብ ዓባይ ጉጅለ ናይ ምምላቕ ፈተነ ኣካይዱ። ኣላፊሊፕ ድሕሪ 2 ኪሎ ሜተር ብዓባይ ጉጅለ ተጎቢጡ። ኣባል ጋንታ ሎቶ ደስቲኒ ፓስካል ኢንኮሆርን ካልኣይ መጥቃዕቲ ዘካየደ ተቐዳዳማይ ናይዛ መድረኽ ኮይኑ፣ መጥቃዕቱ ግን ዕዉት ኣይነበረን። ኣብ 51 ኪሎ ሜተር ዓባይ ጉጅለ ክትግማዕ ተራእያ። ኣብ 48 ኪሎ ሜተር ኣባል ሕቡራት ኢማራት ዓረብ ታዴ ፖጋቻ መጥቃዕቲ ኣካይዱ ንቕድሚት ወጺኡ። ኣባል ጋንታ ያምቦ ቪዝማ ናታን ቫን ሁዶይደግ ተኸቲልዎ። ክልቲኦም ድማ ኣብ ቅድሚት ቀዳመይቲ ጉጅለ ቆሙ። ኣብ 40 ኪሎ ሜተር ኣብ ዝነበረት ናይ ኢንተርሚድየት ቅጽበታዊ ውድድር ታደይ ፖጋቻ ቀዳማይ ብምእታው 20 ነጥቢ ወሲዱ። ኣብ 38 ኪሎ ሜተር ንሚካኤል ኪዊቶውስኪ፣ ኣልቤርቶ ቤቲዮል፣ ኒልስ ፖሊት፣ ማቲያስ ኬልሞንሰን ዝሓዘት ሽዱሽተ ዝኣባላታ ጉጅለ ካብ ዓባይ ጉጅለ ዘፈንጭላ ካልኣይቲ ጉጅለ መስሪታ። ኣብ 37 ኪሎ ሜተር ካልኣይቲ ጉጅለ ንቀዳመይቲ ጉጅለ ተሓዊሳታ። ኣብዚ ርሕቀት ኣብ መንጎ እዛ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 9 ካልኢታት ጥራይ እዩ ነይሩ። እዛ ጉጅለ ነዊሕ ክትቅጽል ኣይከኣለትን። ኣብ 34 ኪሎ ሜተር ብዓባይ ጉጅለ ተጎቢጣ። ኣብ 31 ኪሎ ሜተር ኣባል ጋንታ እስራኤል ፕሪምየር ቴክ ኣውስትራልያዊ ሳይሞን ክላርክ ካብ ዓባይ ጉጅለ መሊቑ። ኣብ 29 ኪሎ ሜተር ታደይ ፖጋቻ ደጊሙ ንኻልኣይ ግዜኡ ካብ ዓባይ ጉጅለ መጥቃዕቲ ፈንዩ። ኣብ 27 ኪሎ ሜተር ንፖርቱጋላዊ ኔልሰን ኦሊቬራ፣ ኣውስትራልያዊ ሳይሞን ክላርክን ቤልጂማዊ ፍረደሪክ ፍራይሰን ዝሓዘት ቀዳመይቲ ጉጅለ ኣብ ቅድሚት ተመስሪታ። ኣብ ቀዳመይቲ ጉጅለ ካብ ዝነበሩ ሰለስተ ተቐዳደምቲ ወዲ 30 ዓመት ፍረደሪክ ፍራይሶን እቲ ዝነኣሰ ክኸውን እንከሎ፣ ወዲ 37 ዓመት ሳይሞን ክላርክ ድማ እቲ ብዕድመ ዝዓበየ ኣባል ናይዛ ጉጅለ ነይሩ። ኣብ 18 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 15 ካልኢታት ጥራይ ነይሩ። ኣብዚ ህሞት ቤልጂማዊት ጋንታ ኢንተርማርሼ ዋንቲ ሰርከስ ንቢንያም ግርማይ ሙሉእ ደገፍ ንምሃብ ንዓባይ ጉጅለ ምስ ዝሃደመት ጉጅለ ንምርኻብ ኣብ ሓያል ስራሕ ተጸሚዳ። ኣብ ሻድሻይ መድረኽ ንብጫ ማልያ ዝተረከበ ዮናስ ቪንጌጋርድ ጸወታ ንኽዛዘም 3 ኪሎ ሜተር ክሳብ ዝተርፎ ኣብዚ ውድድር ዝኾነ ጸገም ከየጋጠሞ እንተጸኒሑ ነዚ ውድድር ምዕዋቱ ርግጽ ክገብር እዩ። ኣብ 8.5 ኪሎ ሜተር ሃዲማ ዝነበረት ጉጅለ ብዓባይ ጉጅለ ተዋሒጣ። ኣብ 7.3 ኪሎ ሜተር ፓስካል ኢንክሆርንን ቲም ዴክለርክን ካብ ዓባይ ጉጅለ ናይ ምምላቕ ፈተነ ኣካይዶም እኳ እንተነበሩ ክሰልጦም ግን ኣይከኣለን። ነዊሕ ከይተጓዓዙ ብዓባይ ጉጅለ ተታሒዞም። ታሪኽ ንምስራሕ ዓቢ ስራሕ ዝጽበዮ ዝነበረ ቢንያም ግርማይ ኣብ ቅድሚት ኣብ ጽቡቕ ቦታ ተቐሚጡ ነበረ። ጸወታ ንኽዛዘም 3 ኪሎ ሜተር ምስ ተረፎ ብመንገዲ ዮናስ ቪንጌጋርድ ምዕዋቶም ዘረጋገጹ ኣባላት ጋንታ ያምቦ ቪዝማ ሓጎሶም ክጽንብሉ ጀመሩ። ናይ ቅጽበታዊ ውድድር ተቐዳደምቲ ግን ኣብ ሓያል ቅልስ ኣተዉ። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ቤልጂማዊ ኣባል ጋንታ ቦራ ጆርዲ ሚዩስ ብጸቢብ ንያስፐር ፊሊፕሰን ስዒሩ ዕዉት መበል 21 መድረኽ ቱር ዲ ፍራንስ ኮይኑ። ካብ ሓምሸይቲ ናይ መድረኽ ዓወት ዝተዓንቀጸ ያስፐር ፊሊፕሰን ካልኣይ፣ ሆላንዳዊ ኣባል ጃይኮ ኣልኡላ ዲላን ግሪኖቬገን ሳልሳይ፣ ኤርትራዊ ቢንያም ግርማይ ድማ ሻድሻይ ተርታ ሒዙ ውድድሩ ዛዚሙ። ዕዉት መበል 21 መድረኽ ጆርዲ ሚዩስ በዛ ዓወት ተሓጊዙ ታሽዓይ ናይ ፕሮፌሽናል ናይ መድረኽ ዓወቱ ኣመዝጊቡ። በዚ መሰረት ኣባል ጋንታ ያምቦ ቪዝማ ዮናስ ቪንጌጋርድ ብ82 ሰዓትን 5 ደቂቕን 42 ካልኢትን ንካልኣይ ተኸታታሊ ዓመቱ ዕዉት ቱር ዲ ፍራንስ ኮይኑ። ኣብ ዝሓለፉ ክልተ ዓመታት ብቪንጌጋርድ ዝተረትዐ ታደይ ፖጋቻ ብ7 ደቂቕን 29 ካልኢትን ድሒሩ ካልኣይ፣ ብሪጣንያዊ ኣዳም ያተስ ብ10 ደቂቕን 56 ካልኢትን ድሒሩ ሳልሳይ፣ ኤርትራዊ ቢንያም ግርማይ መበል 125 ተርታ ሒዙ ውድድሩ ዛዚሙ ኣሎ። ቤልጂማዊ ኣባል ጋንታ ኣልፔሲን ያስፐር ፊሊፕሰን ብ377 ነጥቢ ቀጠልያ ማልያ ወኒንዋ። ዴንማርካዊ ኣባል ሊድል ትረክ ማድስ ፔደርሰን ብ258 ነጥቢ ካልኣይ፣ ፈረንሳዊ ኣባል ጋንታ ኮፊድስ ብሪያን ኮካርድ ብ203 ነጥቢ ሳልሳይ ተርታ ሒዙ። ቢንያም ግርማይ ድማ ብ90 ነጥቢ መበል 12 ተርታ ሒዙ ውድድሩ ዛዚሙ ኣሎ። ኢጣልያዊ ኣባል ጋንታ ሊድል ትሬክ ጁልዮ ቺኮነ ብ106 ነጥቢ ኣንበሳ ዓቐብ ቱር ዲ ፍራንስ ኮይኑ ተዓዊቱ። ኦስትርያዊ ኣባል AG2R ፌሊክስ ጋል ብ92 ነጥቢ ካልኣይ፣ ዴንማርካዊ ዮናስ ቪንጌጋርድ ብ89 ነጥቢ ሳልሳይ ተርታ ሒዙ። ስሎቬንያዊ ታደይ ፖጋቻ ብሉጽ መንእሰይ ቱር ዲ ፍራንስ ኮይኑ ተዓዊቱ። እስጳኛዊ ካርሎስ ሮድሪገዝ ብ5 ደቂቕን 28 ካልኢትን ድሒሩ ካልኣይ፣ ኦስትርያዊ ፌሊክስ ጋል ብ8 ደቂቕን 40 ካልኢትን ድሒሩ ሳልሳይ ተርታ ሒዙ። ቢንያም ግርማይ መበል 21 ተርታ ሒዙ ውድድሩ ዛዚሙ። ብጋንታ ሆላንዳዊት ጋንታ ያምቦ ቪዝማ ብጋንታ ኣብ ዝግበር ዝጸንሐ ቅልስ ቀዳመይቲ ኮይና ተዓዊታ። ጋንታ ሕቡራት ኢማራት ዓረብ 7 ደቂቕን 13 ካልኢትን ድሒራ ካልኣይቲ፣ ባሕሬን ቪክቶሪየስ ብ22 ደቂቕን 1 ካልኢትን ድሒራ ሳልሳይ ተርታ ሒዛ ውድድራ ዛዚማ። ጋንታ ኢንተርማርሸ መበል 16 ተርታ ሒዛ ውድድራ ክትዛዝም ክኢላ ኣላ። ቢንያም ግርማይ ኣብዚ ንፈለማ ግዜ ዝተወዳደረሉ ውድድር ብዘርኣዮ ብሉጽ ብቕዓትን ነዚ ውድድር ምዝዛሙን ሞጎስ ዝግብኦ እዩ። ካብዚ በኹሪ ሱታፌኡ ተመክሮ ቀሲሙ ዝቕጽል ዓመት እቲ ኣፍቃሪ ብሽክለታ ኤርትራ ዝጽበዮ ዓወት ከመዝግብ ናይ ኩሉ ኤርትራዊ ሰናይ ትምኒት እዩ። ኣገናዕ ቢንያም ግርማይ። ዝሓለፈ ዓመት ቢንያም ግርማይ ዝተሳተፈሉ ዓመታዊ ኣብ ቤልጁም ዝካየድ ኢትያስ ቱር ዲ ዋሎነ ሰንበት 23 ሓምለ ብካልኣይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 179.7 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ነዛ መድረኽ ቤልጂማዊ ኣባል ጋንታ ሎቶ ኣርናውድ ዲላይ ንውድድሩ ብ4 ሰዓትን 15 ደቂቕን 29 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣባል ሊድል ትሬክ ቲቦ ኒስን ኣባል ኣልፔሲን ቲሞ ከሊችን ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ኣብዚ ውድድር ድሕሪ ቻምፒዮን ኤርትራ ንፈለማ ግዜ ናብ ውድድር ዝተመልሰ ዝቐልጠፈ ተቐዳዳማይ ኤርትራ ናይዛ ዓመት ኣማኑኤል ገብረእግዚኣብሄር ካብ ዕዉት ግዜ ከይከሰረ መበል 70 ተርታ ሒዙ ውድድሩ ዛዚሙ። ንኢትያስ ቱር ዲ ዋሎነ ኣርናው ዲላይ ብ8 ሰዓትን 55 ደቂቕን 6 ካልኢትን ቀዳማይ ኮይኑ ይመርሕ ኣሎ። ኢጣልያዊ ኣባል ጋንታ ኢኒዮስ ፊሊፖ ጋና ብመዓልቲ ተበሊጹ ካልኣይ፣ ኢጣልያዊ ኣባል ኩዊክ ስቴፕ ዴቪድ ባለሪኒ ብ4 ካልኢታት ድሒሩ ሳልሳይ፣ ኣማኑኤል ገብረእግዚኣብሄር ብ6 ደቂቕን 14 ካልኢትን ድሒሩ መበል 83 ተርታ ሒዙ ኣሎ። ኢትያስ ቱር ዲ ዋሎነ ሶኒ 24 ሓምለ ብሳልሳይ መድረኹ ቀጺሉ ክካየድ እዩ። ኣብዛ መድረኽ ድማ ተቐዳደምቲ 186.8 ኪሎ ሜተር ዝርሕቀት ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ቻነል ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።